ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብዚ እዋን ሃገሩ ኢትዮጵያ ቆጠባኣ ዕብየት ጥራይ ዘይኮነ ዘርኢ ዘሎ ተኣምር እዩ ዘርኢ ዘሎ ክብል ተዛሪቡ። እቲ ቀዳማይ ሚኒስትር ናይ ኢትዮጵያ ቆጠባ ይልወጥ ኣሎ ወይ ይዓቢ ኣሎ ጥራይ ዘይኮነ ተኣምር እዩ ዝረኣየሉ ዘሎ ምባሉ ኣብ ሃገራዊ መደበር ቴሌቭዥን ናይቲ ሃገር ኣብ ዝገበሮ ንኣርባዕተ ክፋላት ዝቐጸለ ቃለ መሕተት እዩ። እቲ ቀዳማይ ሚኒስተር ኣብቲ ቃለ መሕተቱ ጉዳይ ቆጠባን ደሞዝ ሰራሕተኛታትን ኣብ ዝሓለፈ ቀረባ መዓልቲ ኣድማ ገይሮም ዝነበሩ ሰራሕተኛታት መንግስቲ ዝኾኑ መምሃራንን ኣመልኪቱ እውን ተዛሪቡ እዩ። ኣብይ ኣሕመድ ነቲ ብሰብ ሞያ ሕክምናን መምሃራንን ዝቐረበ ጠለባት ደሞዝ ኣመልኪቱ ኣብ ዝሃቦ ግብረ መልሲ ሕጋዊ ሕቶ ኢሉ ክገልጾ እንከሎ፣ ሓካይም፣ መምሃራን፣ ወተሃደራት፣ ፖሊስ፣ ሚኒስተራት፣ ቀዳማይ ሚኒስተር ኩላትና ናይ ደሞዝ ጠለባት ኣለና ክብል ወሲኹ ገሊጹ። ከም ዝፍለጥ ኣብ ዝሓለፈ ቀረባ እዋን ብርክት ዝበሉ ሰብ ሞያ ሕክምናን መምሃራንን ብሰንኪ ደሞዝ ኣድማ ገይሮም ነይሮም እዮም። ኣብ መላእ ኢትዮጵያ ከኣ ብርክት ዝበለ ትካላት ጥዕናን ኣብያተ ትምህርትን ክዕጾ ኣገዲዱ ነይሩ እዩ። እቶም ክኢላታት ንሕቶታትና ግቡእ መልሲ ኣይረኸብናን ብምባል ድማ መንግስቲ ብዘተ መፍትሒ ክገብረሉ ጻውዒት ኣቕሪቦም ነይሮም እዮም። ይኹን እምበር መንግስቲ ፈደራል ንብርክት ዝበሉ ኣብቲ ኣድማ ዝተሳተፉ ክኢላታት ኣብ ትሕቲ ቀይዲ ድሕሪ ምእታዉ ብከም ኣምነስቲ ኢንተርናሽናል ዝኣመሰለ ዓለም ለኻዊ ተጣባቒ ሰብኣዊ መሰላት ነቶም ኣብ ትሕቲ ቀይዲ ዘእተዎም ንኽፈትሖም ጻውዒት ክቐርበሉ ተራእዩ ነይሩ እዩ። ቀዳማይ ሚኒስትር ኢትዮጵያ ኣብቲ ቃለ መሕተቱ ብዛዕባ ቆጠባ ኢትዮጵያ ክዛረብ እንከሎ፣ ንዓቢ ኣለና፣ ዋጋታት ንብረት ንምግታእ ድማ ንሰርሕ ኣለና ድሕሪ ምባል፣ ዋላ እውን ኮቪድ-19 ኣብ ሰሜን ኢትዮጵያ ዝካየድ ዝነበረ ኲናትን እንተጋጠመ፣ ኣብ ዝሓለፉ 7 ዓመታት ዝተመዝገበ ምዕባለታት ግን ተኣምር እዩ ክብል ገሊጽዎ። ንሱ ኣብ ኢትዮጵያ ለውጢ መጺኡ ጥራይ ዘይኮነ፣ እቲ ለውጢ ብዝሓሰብናዮ ቅልጣፈን ብሉጽነትን እዩ መጺኡ እውን ክብል ተዛሪቡ ኣሎ። እዚ ክቕጽል እንድሕር ዘይክኢሉ ግን ሓደገኛ ሳዕቤን ክህልዎ ይኽእል እዩ ክብል ድማ ኣጠንቂቑ። ኣብይ ቀጺሉ፣ ሓቂ ንምዝራብ ህዝቢ ኢትዮጵያ ነቲ ዝረኸቦ ሰናይ ዕድል ተጠቂሙ ኣዕንቱን ኣእምሮኡን ክኸፍት፣ ነቲ ዝረኸቦ ብርሃን ድማ ብጥበብ ክጥቀመሉ፣ እዚ ሕጂ ዝብሎ ዘለኹ ከም ሓያል መዘኻኸሪ እዩ ክኸውን ዘለዎ ኢሉ። ቆጠባ ናይታ ሃገር ኣብ ዝተፈላለየ መዳያት ዓወት የመዝግብ ኣሎ ዝበለ ኣብይ ኣሕመድ፣ ኣብ ዝሓለፉ 15 ዓመታት ኢትዮጵያ ካብ ሰደድ ቡን 3.5 ቢልዮን ዶላር ከም ዝረኸበት፣ ኣብዚ ዓመት ግን ኣብ ሓደ ዓመት ጥራይ 2.5 ቢልዮን ዶላር ካብ ሰደድ ቡን ረኺባ። እዚ ማለት ከኣ ኣብ 2 ዓመት 5 ቢልዮን ዶላር እንተሸይጣ፣ ካብቲ ኣብ 15 ዓመታት ዝሸጠቶ ኣዝዩ ዝበዝሐ ክኸውን ኢሉ። ብተመሳሳሊ ኣብ ዝሓለፉ 15 ዓመታት ካብ መሸጣ ወርቂ ዝርከብ ዝነበረ ኣታዊ ብምጥቃስ፣ 508 ሚልዮን ዶላር ካብ ሰደድ ወርቂ ከም ዝተረኽበ፣ ኣብዚ ዓመት ግን 3.2 ቢልዮን ዶላር ካብ ሰደድ ወርቂ ተረኺቡ ብምባል ዘሎ ርኡይ ምዕባለታት ጠቒሱ ኣሎ። እቲ ቀዳማይ ሚኒስተር ብተወሳኺ፣ እዚ ዓይነት ዕብየት ኣብ እንረኽበሉ ዘለና እዋን፣ መጠን ዋጋ ንብረት ኢትዮጵያ ካብ ከባቢ 30 ናብ 13.5 ወሪዱ ኣሎ ኢሉ። ቻይና ኣብ ኣስመራ ኤርትራ ባህልን ቋንቋን ቻይና ዝመሃሩሉ ካምፓስ ከም ዝኸፈተት ዕላዊ ገይራ። ኤምባሲ ቻይና ኣብ ኤርትራ ነዚ ኣመልኪቱ ዘርጊሕዎ ኣብ ዘሎ ሓበሬታ፣ ኣብ ዝኽሪ መበል 12 ዓመት ምምስራት ቋንቋ ቻይናን ባህልን ትምህርቲ ዝወሃበሉ ኢንስቲትዩት ሓድሽ ነቲ መደበር ዝኸውን ህንጻ ተመሪቑ ምህላውን ሓድሽ ካምፓስ ተኸፊቱ ምህላውን እዩ ኣፍሊጡ። ኤምባሲ ቻይና ኣብ ኤርትራ ንምምራቕ ናይዚ ሓድሽ ካምፓስ ንህዝብታት ቻይናን ኤርትራን ዘራኽብ ኣገዳሲ ድልድል ኢሉ ክገልጾ እንከሎ፣ ኣብ ምርኻብ ህዝብታት ክልቲአን ሃገራት ዝያዳ ኣበርክቶ ክህልዎ ድማ ሃንቀውትኦም ምዃኑ ገሊጹ። ከም ዝፍለጥ ቻይና ነዚ ኢንስቲትዩት ኣብ ኤርትራ ቅድሚ 12 ዓመታት ዝኸፈተቶ ኮይኑ፣ ሕጂ ድማ ሓድሽ ካምፓስ እዩ ተሰሪሑሉ ዘሎ። ከም ዝፍለጥ ኤርትራ ምስ ቻይና ጥቡቕ ርክባት ዘለዋ ኮይኑ፣ ብርክት ዝበላ ትካላት ናይ ቻይና ድማ ኣብ ኤርትራ ብፍሉይ ኣብ ዕደና ልዑል ወፍሪ ገይረን ከም ዘለዋ ይፍለጥ። ምክትል ሚኒስትር ወጻኢ ጉዳያት ኣሜሪካ ክሪስቶፈር ላንዳው ዝሓለፈ ሰሉስ ምስ ኣምባሳደራት ሃገራት ኳድ ብምርኻብ ብዛዕባ እቲ እናገደደ ዝኸይድ ዘሎ ግጭት ሱዳን ብምዝታይ፣ ኣሜሪካ እቲ ቅልውላው ብወተሃደራዊ መዳይ ከም ዘይፍታሕ ከም እትኣምን ገሊጹ። ሃገራት ኳድ ሃገራት ኣውስትራልያ፣ ህንዲ፣ ጃፓንን ኣሜሪካን ዝሓዘ ጉጅለ ኮይኑ፣ ላንዳው ምስ ላዕለዋይ ኣማኻሪ ኣፍሪቃ ማሳድ ቡሉስ ብምዃን ንኣምባሳደራት ሕቡራት ኢማራት ዓረብ፣ ስዑዲ ዓረብን ግብጽን ጸዊዑ ብዛዕባ ኩነታት ሱዳን ኣዘራሪብዎም ኣሎ። ወሃቢት ቃል ሚኒስትሪ ጉዳያት ወጻኢ ታሚ ብሩስ ከም ዝሓበረቶ፣ ላንዳው እቲ ግጭት ኣብቲ ዞባ ንዝርከቡ ናይ ሓባር ረብሓታት ኣብ ሓደጋ ዘእቱን ሰብኣዊ ቅልውላውን ዘስዓበ እዩ ኢሉ ብምግላጽ፣ ኣሜሪካ እቲ ግጭት ብወተሃደራዊ ሓይሊ ክፍታሕ እዩ ዝብል እምነት የብላን ኢሉ። ምክትል ሚኒስተር ወጻኢ ጉዳያት ኣሜሪካ ክሪስቶፈር ላንዳው፣ ቅልውላው ሱዳን ንመላእ እቲ ዞባ ስለ ዝጸሉ፣ እቶም ኣብ ውግእ ዝርከቡ ኣካላት ተጻብኦታት ደው ከብሉን ሰላማዊ ፍታሕ ንምርካብ ክጽዕሩን ይግባእ ኢሉ። ብተወሳኺ ኣሜሪካ ነቲ ቅልውላው ፍታሕ ንምርካብ ምስ ጉጅለ ኳድ ብቐረባ ክትሰርሕ ምዃናን ብዛዕባ ዝስዕብ ስጉምታት ከም ዝተዘራረበን እቲ መግለጺ ይሕብር። ኣሜሪካ ፕሬዚደንት ዶናልድ ትራምፕ ዳግማይ ናብ ስልጣን ድሕሪ ምምጽኡ ኣብ ጉዳይ ሱዳን ተበግሶ ክትወስድ እዚ ናይ ፋልማያ እዩ። ውድብ ሕቡራት ሃገራት እቲ ኣብ ሚያዝያ 2023 ዝተጀመረ ግጭት ኣብ ዓለም ዝኸፍአ ሰብኣዊ ቅልውላው ምዃኑ ዝገልጽ ኮይኑ፣ ዛጊት ኣሽሓት ሰባት ከም ዝሞቱን ልዕሊ 10 ሚልዮን ድማ ካብ መረበቶም ከም ዝተመዛበሉን ከም ዝገለጸ ይዝከር። እቲ ግጭት ደው ንምባል ብዞባውያንን ዓለም ለኻውያንን መንጎኛታት ዝተኻየዱ ጻዕርታት ክሳብ ሕጂ ዝኾነ ፍረ ኣይተረኽበሉን። እቲ ኣብ ነሓሰ 2024 ስዑዲ ዝመርሓቶ ኣብ ጀኔቫ ዝተኻየደ ሽምግልና እውን ብኣግኡ እዩ ፈሺሉ። ሰራዊት ሱዳን ሓይልታት ቁልጡፍ ደገፍ ካብ ኩለን ከተማታት ክወፁን ኣፅዋር ከውርዱን ክጠልብ እንከሎ፣ ሓይልታት ቁልጡፍ ደገፍ ድማ እቲ ጠለባት ሰራዊት ሱዳን መስርሕ ሰላም ንምዕቃፍ ዘቕርቦ ምዃኑ እዩ ዝገልጽ። በዚ ድማ ኣብ መንጎ እዞም ክልተ ወገናት ዝግበር ዘሎ ዘተ ክሳብ ሕጂ ፍረ ኣይተረኽቦን ኣሎ። ኣሜሪካ ግን እዚ ዘሎ ግጭት ብወተሃደራዊ ኣገባብ መፍትሒ ኣይርከቦን እዩ ዝብል እምነት ከም ዘለዋ እያ ትገልጽ ዘላ። ሕቡራት መንግስታት ኣሜሪካ ኣብ ትሕቲ ምምሕዳር ዶናልድ ትራምፕ ነቲ ኣብ ኔዘርላንድ ዝርከብ ኣህጉራዊ ቤት ፍርዲ ገበነኛታት ዘለዋ ኣረኣእያ ከይቀየረት ኣብ ልዕሊ እቲ ኣህጉራዊ ቤት ፍርዲ ተወሳኺ እገዳ ኣንቢራ ምህላዋ ተገሊጹ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ልዕሊ ኣርባዕተ ደያኑ ኣህጉራዊ ቤት ፍርዲ ገበነኛታት ብዘይፍትሓዊ መንገዲ ንእስራኤልን ኣሜሪካን ዕላማ ገይሮም ብምባል እገዳ ኣንቢሩ ምህላው እዩ ኣፍሊጡ። እቲ ሕጂ ተነቢሩ ዘሎ እገዳ ኣህጉራዊ ቤት ፍርዲ ገበነኛታት ንቀዳማይ ሚኒስተር እስራኤል ቤንያሚን ነታንያሁ ሓዊሱ ላዕለዎት ሰበ ስልጣን እስራኤል ናይ ማእሰርቲ ትእዛዝ ድሕሪ ምሕላፉ፣ ከምኡ ድማ ኣሜሪካ ኣብ ኲናት ኣፍጋኒስታን ፈጺማቶ ዝበሃሉ ገበናት ኲናት ዝምልከት መርመራ ስዒቡ እዩ። ኣሜሪካ ሕጂ እገዳ ኣንቢራትሎም ዘላ ኣርባዕተ ደያኑ ኣህጉራዊ ቤት ፍርዲ ገበነኛታት ደቂ ኣንስትዮ ከም ዝኾኑ እውን ተገሊጹ ኣሎ። እዘን ብኣሜሪካ እገዳ ተነቢሩለን ዘሎ ደያኑ ኣህጉራዊ ቤት ፍርዲ ገበን ሶሎሜ ባሉንግ ቦሳ ካብ ኡጋንዳ፣ ሉዝ ደዝ ኣላክማር ኢባኔዝ ካራንዛ ካብ ፔሩ፣ ራኒ ኣዳላይት ሶፊ ኣላፒኔ ጋናሶ ካብ ቤኒንን ቤቲ ሆለር ካብ ስሎቬንያን እየን። ነዚ ናይ ኣሜሪካ ውሳነ ስዒቡ ኣህጉራዊ ቤት ፍርዲ ገበነኛታት ነቲ ናይ ኣሜሪካ ውሳነ ብትሪ ክቃወም እንከሎ፣ ናጽነቱ ንምድኻም ዝግበር ዘሎ ቅሉዕ ፈተነ እዩ ብምባል ድማ ንኣሜሪካ ነቒፍዋ ኣሎ። በዚ ሕጂ ተነቢሩ ዘሎ እገዳ መሰረት ከኣ እዞም ሕጂ እገዳ ተነቢሩሎም ዘሎ ደያኑ ኣብ ኣሜሪካ ዘለዎም ንብረት ክእገድ ዝገብር ኮይኑ፣ ብቤት ጽሕፈት ግምጃ ኣሜሪካ ከኣ ጉዳዮም ክትትል ክግበረሉ እዩ። እስራኤል ነዚ ኣሜሪካ ወሲዳቶ ዘላ ውሳነ ብምድጋፍ እቲ ቤት ፍርዲ ኣብ ልዕሊኣ ዘይፍትሓዊ መንገዲ ከም ዝኸደ እያ እትኸስስ ዘላ። እዚ ኣህጉራዊ ቤት ፍርዲ ብጀካ ንቀዳማይ ሚኒስተር እስራኤል ንናይ ቅድም ሚኒስተር ምክልኻል እስራኤል ዝነበረ ዮኣቭ ጋላንት እውን ምስ ኲናት ቃዛ ብዝተሓዝ ናይ ማእሰርቲ ትእዛዝ የሕሊፉሉ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።